ሓደ መዓልቲ ብሓደ ባስ ዝተወሰኑ መናእሰይ ንሓንቲ ቆልዓ እናረበሽዋ ይጸንሑ። ሓደ መነጽር ዝገበረ ወዲ ናብታ ባስ ይስቀል እሞ ነብሰ ጹር ሰበይቲ ስዒባቶ ትኣቲ። ቀዲምዋ ኮፍ ኢሉ ደው ኢላ ከም ዘላ ምስ ረኣየ ተሲኡ ኮፍ ክትብል ይፈቕደላ። ግን ንሳ ቅድሚ ኮፍ ምባላ ሓደ ካብቶም ዓዋሉ መጺኡ ኮፍ ይብል እሞ ንኽትስእ ፍቓደኛ ኣይነበረን። ብጣዕሚ ተናዲዱ ዋላ እምበር ተረጋጊዑ መነጸሩ የውጽእ እሞ ንሳ ነብሰ ጹር ሰበይቲ ሂቡ ነቶም ዓዋሉ ብዘይ ምሕረት ይቕጥቅጦም። ሒዞሞ ዝነበሩ ካራ መንጢሉ በቲ መስኮት ደርብዩ ካብታ መኪና የውርዶም። እዚ ወዲ ግን ታራ ወዲ ኣይኮነን፣ ሬይ እዩ ዝበሃል። ኣብ ሕሉፍ ድማ ናይ ቦምብ በዓል ሞያ ወታደር እዩ ነይሩ። 1984 ሬይ ንሲኣይኤ ዝሰርሕ ናይ ቦምብ በዓል ሞያ ኮይኑ ምስ መሳርሕቱ ኔት ናብ ሓደ ልኡኽቶ እዩ ዝለኣኽ። ዕላምኦም ሓያልን ፍሉጥን ናይ ሓሽሽ ነጋዲ እዩ ነይሩ። መሳርሒኦም እውን ፍልይ ዝበለን ኣብ ካሊእ ዘይጥቀሙሉን እዩ። ዕላምኦም በቲ ግድብ ከም ዝሓልፍ ስለ ዝተነገሮም እውን ቦምብታት ጸሚዶም ንኽመጽእ እናተጸበይዎ ይጸንሑ። ግን እቲ ቦምቢ ታራ ሰብ ስለ ዘይጸምዶ በዓል ሞያ ዝኾነ ሬይ ተጠንቂቑ ምስ ቻርጀራቱ ይገጥሞ። መሳርሕቱ ኔት ድማ ዓቕሊ ኮነ ዲስፕሊን ስለ ዘይነበሮ ተጸጊዑ እቲ ቦምብ ዘፈንጅርሉ ሰዓት ይጽበ። እታ ዝጽበይዋ ነበሩ መኪና እናመጸት ክርእይዋ እንከለዉ ግን እቲ ቦምብ ዝፍንጀረሉ ሰዓት ምቑጻር ይጅምር። ሬይ መነጸሩ ሓፍ ኣቢሉ ነታ መኪና ክጥምታ እንከሎ ግን ብጣዕሚ ይድንግጽ። ምኽንያቱ ሓንቲ ንእሽተይ ቆልዓ ኣብታ ውሽጢ መኪና ነይራ። ሬይ ንኔት ቀልጢፉ ኣብታ መኪና ህጻን ከም ዘላን እቲ ቦምብ ጠጠው ንኸብሎን ይነግሮ። ኔት ግን ምንም ኣይተገደሰን። ዕላምኡ ምውዳእ ጥራሕ እዩ ነይሩ ግዴትኡ። ናብዚ ዝመጻና ሓሽሽ ነጋዲ ክንቀትል እምበር ቆልዓ ክነድሕን ኣይኮናን ኢሉ ድማ ንሬይ ሱቕ ክብል ይእዝዞ። ሕዚ እቲ ቦምቢ ጠጠው መበሊ መንገዲ ስለ ዘይነበሮ ሬይ ንኽካታዕ ግዜ ከጥፍእ ኣይደለየን። እናጎየ ካብቲ ቦምቢ እቲ ቻርጀር ንምንቃል እውን ይፋጠን። ግን 16 ሰከንድ ጥራይ ቀሪዎ ስለ ዝነበረ ሬይ ኩለን እተን ቦምብታት ኣይርከበንን። ነታ ናይ መጠረሻ ቻርጀር ንኽርክብ እናጎየ እንከሎ እውን እቲ ቦምቢ ይፍንጀር እሞ እታ መኪና ተቓጺላ ናብቲ ሩባ ትጸድፍ። ሬይ እውን ካብቲ ቦምቢ ብህይወት ንምትራፍ ነጢሩ ናብቲ ሩባ ኣብ ትኽክለኛ ሰዓት ይኣቲ። ሬይ ብናይ ኔት ተግባር ተናዲዱ ካብቲ ሩባ እናሓመሰ ይወጽእ እሞ ኔት ጠጠው ኢሉ እናተጸበዮ ይጸንሕ። ኔት ሽጉጥ ይመዝዝ እሞ ንሬይ ንምንታይ ትእዛዘይ ትጥሕስ ኢሉ ክቐትሎ እናተዳለየ ይጸንሕ። ሃንደበት እውን ኣብ መንጎኦም ሓያል ባእሲ ይጅመር። ኔት ሽጉጥ ስለ ዝነበሮ ኣብቲ ባእሲ ልዕልነት ሃልይዎ ንሬይ ኣውዲቕዎ ክኸይድ ይብል። ሬይ ግን ብቐሊሉ ዝሰዓር ሰብ ኣይነበረን። ተሲኡ ድማ ደጊሙ ይጋጠሞ። ብደንቢ ገይሩ ምስ ቀጥቀጦ እውን ተግባሩ ነቶም ናይ ሲኣይኤ ሓለፍቶም የፍልጦም። ኣብቶም ዝቕጽሉ ግዜታት እውን ኔት ካብ ሲኣይኤ ይባረር። ሬይ እውን እቲ ህይወት እሱ ንድሕሪት ገዲፉ ከም ታራ ሰብ ህይወቱ ንምቕጻል ይፍትን። ድሕሪ 10 ዓመት ኣብ 1994 እዞም ክልተ ሰባት ዝተፈላለየ ናይ ህይወት መንገዲ ይህልዮም። ሬይ ብቦምብ ጥራይ ዝቐትል ፍሉይን ፕሮፌሽናልን ሂትማን ይቕየር። ምስ ዝኾነ ሰብ ርክብ የብሉን፣ ማንም ሰብ ድማ መንነቱ ኣይፈልጥን። እቲ ዝነብረሉ ገዛ እውን ኣብ ገምገም ባሕሪ እንትኸውን ብናይ ቦምብ መጻወዲታት ዝተዳለየ እዩ። ዝኾነ ይኹን ዓሚል ድማ ብስልኪ እምበር ብኣካል ክረኽቦ ፍቓደኛ ኣይኮነን። በቲ ወገን ኔት ካብቲ ናይ ወታደርና ስልጠኑ ተባሪሩ ኣብ ማያሚ ሓድሽ ህይወት ኣብ ምጅማር ይርከብ። ሓደ ምሸት ናይ ሬይ ሚስጥራዊ ስልኩ ስርሑ ዝደሊ ሰብ ከም ዘሎ ተነጊርዎ ይድወለሉ። በቲ ሓደ ጫፍ እቲ ስልኪ ሜይ እትበሃል ሰለስተ ሰባት ክትቀትል እትደሊ ጓል እያ ነይራ። ሬይ መጀመርያ ፍቓደኛ ኣይነበረን። ሕጋዊ መንገዲ ገይራ ንኽትከሶም ድማ ሓሳብ የቕርበላ። ንሳ እውን ዳኛታት ብቕርሺ ዝመሓደሩ ስለ ዝኾኑ ንኦም ክኣምኖም ኣይክእልን። ንስኻ ሲቪላት ከይቀተልካ ዕላማኻ ብቦምብ ከም ትውድእ ይፈልጥ እየ፣ ናትካ ስራሕ እዩ ዘድልየኒ ኢላ ድማ ክተረድኦ ትሞክር። ሜይ ንኽራኸቡ ክትሓቶ እንከላ እውን ከም ዘይራኸቡን እቲ ስራሕ ከም ዘይደልዮን ነጊርዋ እቲ ስልኪ ዓጽዩ ንገዝኡ ይምለስ። ኣብ መንገዲ ሓንቲ ድሙ እናሰዓበቶ ትጸንሕ እሞ ኣልዒልዋ ናብ መኪንኡ ተሰቒሉ ንገዝኡ ይኸይድ። ኣብቲ ዝቕጽል መዓልቲ ሬይ እዛ ትማሊ ዝደወለሉ ሜይ እትበሃል ጓል መን ምዃናን ድሕረ ገጻ እንታይ ከም ዝመስልን ንምጽራይ ብርሕቐት እናተኸታተላ ይውዕል። እናሰዓባ ናብ መቓብር ክኸይድ እንከሎ እውን እቲ መሪርን ዘሕዝንን ሕሉፋ ይፈልጥ። ኣብ ቁልዕነታ ቶማስ ሊያም ብዝበሃል ሰብን ሰለስተ መሳርሕቱን ወለዳ ዝተቐተልዋ ቆልዓ እያ። እቲ ምሸት ኣቦኣ ናብ ሓደ ክፍሊ ኣእትዩ ሓብኣ። በቲ ዝተኸፈተ ማዕጾ እውን ኣዲኣ እናተሰቓየትን መጠረሽኡ እናተቐተለትን ስለ ዝረኣየት ብጣዕሚ እያ ሓሪቓ። ካብታ ምሸት እሳ ንደሓር እውን ናይዞም ሰለስተ ሰባት ገጽ ኣብ ትውስታኣ ወጺኡ ኣይፈልጥን። ምሸት ምሸት ድማ እያ ተስታውሶ። ምሉእ ህይወታ ክትዓቢ እንከላ ፕላን ትገብሮ ዝነበረት ሓደ ነገር እንተኾይኑ እውን ሕነ ወለዳ ከመይ ገይራ ከም ትፈዲ ጥራሕ እዩ። ንሬይ እውን ደጊማ ክትድውለሉ እንከላ እንድሕር ደኣ ንሱ ዘይሓጊዝዋ ባዕላ ከይገበረቶ ከም ዘይትተርፍ ትነግሮ። ሬይ ሜይ ካብቶም ቅድሚ ሕጂ ዝገጥምዎ ዝነበሩ ዓማዊል ፍልይ ዝበለት ምዃና ዋላ ተስተውዓለ፣ እቲ ትብለላ ካብ ምግባር ዓዲ ከም ዘይትውዕል ስለ ዝተረድኦ እቲ ስራሕ ባዕሉ ክውድአላ ይሓስብ። በቲ ወገን ኔት ብናይ ሊዮን ስድራ ቤት ኣብ ዝተዳለየ ዓብዪ ምድላው እናተጫወተን እናተዘናግዐን ንሪኦ። ዋና ሓላፍን ተቖጻጻሪ ንዞም ድሕንነት እዩ። ሓላፊኡ ድማ ቀታሊ ስድራኣ ንሜይ ዝኾነ ጆን ሊዮን እዩ። ኣብ መንጎ እዞም ኣጋይሽ ድማ ካብ ቀተልቲ ስድራኣ ንሜይ ሓደ ዝኾነ ወዱ ንሊዮን ቶማስ ንረኽቦ። ኣብ ተመሳሳሊ ሰዓት ኔት ዋላ ሕሉፉ ቀይሩ ሓድሽ ህይወት እናነበረ ይሃሊ ንሬይ ሕንኡ ክፈድለሉ እዚ ግዜ እዚ እናተጸበየ እዩ ኔት። ነዞም ዝሓለፉ 8 ዓመታት ኣብ ሚያሚ ዝነበረሉ ምኽንያት እውን ሬይ ሓደ መዓልቲ ናብታ ዝዓበየላ ከተማ ምምላሱ ኣይተርፎን ብዝብል ሓሳብ እዩ። ድሕሪ ደቓይቕ ሜይ ሽማ ቀይራ ነቶም ስድራ ቤት ንምቕራብ ምልክዕቲ ኮይና ናብቲ ምድላው ትመጽእ። ቶማስ ክሪኣ እንከሎ ብመልክዓ ብጣዕሚ ይማረኽ። ምንም ጋእ ሰጋእ ከይበለ ድማ ቀስ ኢሉ ይቐርባ። ቁሩተይ ምስ ኣውግዑ እውን ንኽስዕስዑ ይሓታ እሞ ሜይ ዝፈትየቶ መሲላ ፍቓደኛ ትኸውን። ትኽክለኛ ዕላማኣ ግን ንኽኣምና ክትገብሮ እሞ እንከይጠርጠራ ንኽትቀትሎ እዩ። በቲ ወገን ሬይ ኣብ ገዝኡ ኮፍ ኢሉ ምስታ ድሙ እቲ ስራሕ ክሰርሖ ዶ ኣይሰርሖን እናበለ እናሓሰበ ይጸንሕ። እቲ ስራሕ ብዙሕ ደስ የብሎን፣ ግን ከዓ ናይ ሜይ ድምጽን መልክዕን ልዕሊ መጠን እዩ ማሪኽዎ። እቲ ዝቕጽል መዓልቲ ቶማስ ንሜይ ኣብ ሓደ ሬስቶራንት ደጊሙ ይረኽባ። እቲ ምሸት ብሓደ ንኽሕልፍዎ ድማ ይሓታ። ሃንደበት ግን ሓደ ካብ ናይ ቶማስ ሰራሕተኛታት ናብቲ ክፍሊ ይኣቱ እሞ ዝኸድዎ ስራሕ ከም ዘለዎ ይነግሮም። ሜይ እውን እቲ ወዲ ክትሪኦ እንከላ ካብቶም ስድራ ዝቐተሉ ሰለስተ ሰባት ሓደ ምዃኑ ርግጸኛ ትኸውን። ጽልኢ ተመሊኡ ኣዒንታ ድማ ካብቲ ባር ትወጽእ። ኣብ ደገ ሬይ ታራ ሰብ መሲሉ ብርሕቐት እናተኸታተሎም ይጸንሕ። ቶማስ ስዒብዋ ይመጽእ እሞ ኣነ ኺዲ ከይበልኩኺ ፈጺምኪ ኣይትኸድን ኢሉ የፈራርሓ። ሜይ እውን ፍቓደኛ ዝኾነት መሲላ ምስኡ ናብቲ መኪና ትኸይድ። እቲ ምሸት ንሓደ ፕሮግራም ምስ ቶማስ ትኸይድ እሞ ብዘይ ምቁራጽ ክስዕስዑ እንከለዉ እናሰዓማ ይጸንሕ። ሜይ ዋላ ምንም ደስ ኣይበላ፣ እዚ ናይ ሕነኻ ምፍዳይ ፕላና ክሳኻዕ ተኾይኑ ዓቕሊ ገይራ ክትጻወሮ ኣለዋ። ኣብ ተመሳሳሊ ሰዓት ፍቕሩን ድሌቱን እናወሰኸ ዝመጽሎ ሬይ ብርሕቐት ምክትታሉ ኣየቋረጸን። ኣብ መንጎኡ እውን ነዛ ቆልዓ እዚኣ ልዕሊ መጠን የፍቅራን ይፈትያን ከም ዘሎ እናተረድኦ ይኸይድ። ኣብቲ ምድላው እውን እቲ ምሸት ቶማስ ንሜይ ልዕሊ መጠን ክዳና ሓፍ ኣቢሉ ክቐልዖ እንከሎ ሬይ ብጣዕሚ ይናደድ። ሜይ ንገዛኣ ክትምለስ እንከላ ምስ ቶማስ ዘሕለፈቶ ምሸት ልዕሊ መጠን ስለ ዝጸልአቶ እቲ ተኸዲናቶ ነበረት ክዳን ኣውጺኣ እንዳጓሓፍ ትድርብዮ። ሬይ እውን ተናዲዱ ንገዝኡ ምስ ተመለሰ ቀዲሙ ዝገበሮ ነገር ናብ ሜይ ምድዋል እዩ። ሰለስተ ከበድቲ ሕግታት ድማ ይነግራ። ቀዳማይ፣ ደጊምኪ ንኦም ክትረኽብዮም ፈጺምኪ ከይትሙክሪ። ካልኣይ፣ ናብኣቶም ካሊእ ርክብ ከም ዘለኪ ከይፈልጥ። ሳልሳይ ድማ፣ እንድሕር ደኣ እዚ ንዓይ ክትጎድኢ ኢልኪ ዘዳለኽዮ መፈንጠር ኮይኑ፣ ናይ መጀመርያ ዝቐትሎ ሰብ ንስኺ ክትኮኒ ኢሉ የፈራርሓ። ስርሑ ክጅምር እንከሎ እውን ናይ መጀመርያ ዕላምኡ ቻርሊ ይኸውን። ቻርሊ ካብቶም ዋና ሰለስተ ቀተልቲ ሓደ እንትኸውን፣ ናይቶም ሊዮን ስድራ ቤት ዋና ተቖጻጻርን ተኸታታልን እዩ። ቀዳም ቀዳም ቻርሊ ናብ ኦፊሱ ይመጽእ እሞ እቲ መጠን ቅርሺ ቆጺሩ ይወጽእ። ኣብ ሓንቲ ቀዳም እውን ቻርሊ ቅድሚ ምምጽኡ ሬይ ናብቲ ክፍሊ ይኣቱ እሞ ቦምብ ኣዳልዩሉ ይወጽእ። ቻርሊ መጺኡ ናብቲ ክፍሊ ክኣቱ እቲ ማዕጾ ክስሕቦ እንከሎ እቲ ቦምብ ይፍንጀር እሞ ደው ዘለላ ይቐትሎ። ኣብቲ ዝቕጽል መዓልቲ ኔት ናይቶም ሊዮን ስድራ ቤት ናይ ድሕንነት ሓላፊ ኮይኑ ስለ ዝነበረ ናብቲ ኣኼባ ይጽዋዕ። እቲ ቦምቢ ብኸመይ መልክዕ ተገጢሙ ከም ዝነበረ ብደንቢ ገይሩ ምስ መርመረ እውን እቲ መንገዲ ናይ ሬይ ምዃኑ ርግጸኛ ይኸውን። ንጆ ሊዮን እቲ ኩነታት ባዕሉ ሙሉእ ንሙሉእ ንክቆጻጸሮ ይሓቶ። ጆን ሊዮን እውን ንወዱ ቶማስ ናብቲ ጉዳይ ከእትዮ ስለ ዘይደለየ ፍቓደኛ ይኸውን። ሬይ እውን ንገዝኡ ተመሊሱ ንድሙ ምግቢ ሂቡ ስፖርት ምስራሕ ይጅምር። ኣብ ተመሳሳሊ ሰዓት ናይ ቻርሊ ሞት ኣብቲ ከተማ ሙሉእ ክንዛሕ እንከሎ ሜይ ናይ ታሕጓስ ንብዓት ትነብዕ። ንኽተመስግኖ እውን ናብ ሬይ ትድውል። ንኽተመስግኖ ብኣካል ክትረኽቦ ከም ትደሊ ክትሓቶ እንከላ ግን ሬይ ፍቓደኛ ኣይነበረን። እቶም ዝተረፉ ቀተልቲ ኣብ ኢድካ ንኽኣትዩ ክሕግዘካ ኢላ ደጊማ ትሓቶ እንከላ ግን ሕጂ እውን ሬይ ምንም ደስ ኣይበሎን። ገለ ችግር ከም ዘሎ ድማ ምጥርጣር ይጅምር። በቲ ወገን ጆን ነቶም ናይ ሚያሚ ናይ ፖሊስ ሓለፍቲ ንኔት ናብቲ ጉዳይ ንኸእትይዎ ጉቦ ይኸፍሎም። ኔት እውን ናይ ቦምብ በዓል ሞያ ሕሉፍ ኣለዎ ተባሂሉ ናብቲ ፖሊስ ጣብያ ከይዱ ከም ሓላፊኦም ምንቅስቓስ ይጅምር። እቶም ፖላዊስ ግን ኣቀባብልኦም ደስ ዝብል ኣይነበረን። ሕሉፍ ስለ ዘለካ ጥራይ ሓላፊና ክትከውን ኣይትኽእልን ኢሎም ድማ ይጻረፍዎ። ኔት እውን በዚ ዘረባ ብጣዕሚ ይናደድ። ኣብቲ ጠረጴዛ ብዝጸንሕዎ ታራ ነገራት ቦምብ የዳሉ እሞ ነቶም ፖላዊስ ንኸቋርጽዎ ይነግሮም። ፈሪሖም እናተጨናነቑ እንከለዉ እውን ኣብታ ናይ መጨረሻ ሰከንድ የጥፍኣ እሞ ናይቶም ፖላዊስ ክብርን ፍርሕን ይረክብ። ቶማስ ንሜይ ሒዝዋ ናብቲ ኣፓርታምኡ ይኸይድ እሞ ክሕንቅቐላ ይሞክር። ሜይ ዋላ ብጣዕሚ ትጽልኣዮ ዝፈትየቶ ተምስል። በቲ ወገን ድሕሪ ናይ ቻርሊ ሞት ንጆን ሊዮን ዝሰርሑ ሰራሕተኛታት ብጣዕሚ እዮም ፈሪሖም እኒአው። ኩሉ ግዜ ድማ እዮም ዝጥንቀቑ። ናብ ኣልቬተር ቅድሚ ምስቃሎም ብተደጋጋሚ እዮም ቼክ ዝገብርዎ። ኣቦኣ ንሜይ ሓኒቑ ዝቐተለ ረጒድ ሰብኣይ ካብቲ ህንጻ ብሰላም ንምውጻእ ኩሉ ነገር እዩ ዝከታተል። ቅድሚ ናብ መኪና ምስቃሉ እውን ተደቢሩ ትሕቲኣ ይሪኦ። ብሓቂ ቦምብ ተጸሚዱ ይጸንሖ። ኣልዒሉ እቲ ፊውዝ ነቒሉ ነቶም ሰራሕተኛታት ንኸንቀሳቕስዋ ኣቐዲሙ ይነግሮም። እታ መኪና ምንም ችግር ከም ዘይብላ ምስ ፈለጠ ተሰቒሉ ናብቲ ኣፍ ደገ ይኸይድ እሞ እቲ መእተዪ ኮዱ ክጽሕፍ እንከሎ ቦምብ ዝትኮሰሉ ኮድ ኮይኑ ይጸንሕ እሞ ተፈንጂሩ 5 ሜትሮ ንላዕሊ ክነጥር ይገብሮ። ክልተ ሰባት ክቕተሉ እንከለዉ ኔት ልዕሊ መጠን ይናደድ። እናፈጠነ ናብ ናይ ቶማስ ቪላ ይኸይድ እሞ ንሜግ ክረኽባ እንከሎ እናጸፍዐን እናቐጥቀጠን ሬይ ኣበይ ከም ዘሎ ንገርኒ ኢሉ ይሓታ። እቲ ሳልሳይ ሰብ ክቕተል እንከሎ ንሬይ ተዘይረኺብዎ እውን ንዓኣ እውን ከም ዘሳቕያ የፈራርሓ። ለካ ሜይ ንኔት ትሰርሕ ናይ ምስጢር ሰላይት እያ እኒኣ። ንሳ ነዞም ክትቀትሎም ዝደለየት ሰለስተ ስድራ ብሰላምን እንከይተጠርጠረትን ንኽትቀርብ ክሕግዛ እሞ ንሳ ኸዓ ሬይ ንኽረኽቦ ንኽትሕግዞ እዩ ነይሩ ስምምዖም። ግን ሬይ ልዕሊ መጠን ጥንቁቕ ኮይኑ ንኽረኽባ ፈቓደኛ ስለ ዘይነበረ ንኔት ንኽተራኽቦ ብጣዕሚ እዩ ዝኸብዳ ኣሎ። ኣብታ ሰከንድ ንሳ ግን ቶማስ ተመሊሱ ናብቲ ገዛ ይመጽእ እሞ ብደስ ዘይብል መንገዲ እናተጠማመቱ ይጸንሑ። ንሶም ዘይፈለጥዎ ነገር ግን ሬይ እታ ሰልሰይቲ ቀታሊት መፈንጠር ኣዳልዩ ወዲኡ ምዃኑ እዩ። ሕዚ ካብቶም ንሜይ ስድራኣ ዝቐተሉ ሰባት ብህይወት ዝተረፈ ሓደ ሰብ ቶማስ ጥራሕ እዩ። ሬይ ንዝተወሰኑ መዓልታት ናይ ቶማስ ባህርታት እናጽንዐ ይጸንሕ እሞ ኣብ ሓደ ሆቴል ቦምብ ዝተጸመዳ ፍንጃል ብታ ትኽክለኛ ፍንጃል ቀይሩ ይህቦ። ይኹን ደኣ እምበር እታ ቦምብ ኣብ ትፍንጀረላ ሰዓት ሜይ ናብቲ ውሽጢ ክፍሊ እናኣተየት ይሪኣ። እታ ቦምብ ክትፍንጀር እንከላ እውን ሬይ ንሜይ ንኽርኢ እናጎየ ይኸይድ። ግን ኣብ መንገዱ ብዙሓት ሰባት ጠጠው ስለ ዘበልዎ ሓዲግዋ ዘይምኻድ መማረፂ ኣይነበሮን። ማይ እናወቕዐ ብናይ ጎደና ስልኪ ገይሩ ንሜይ ክድውለላ ይሞክር፣ ግን ኣይትምልሰሉን ዘላ። ኔት ናብ ናይ ቶማስ ቀብሪ ክኸይድ እንከሎ ጆይ ኣብ ናይ ወዱ ሳንዱቕ ተደጊፉ እናበኸየ ይጸንሖ። ንኔት እውን ናይ ወዱ ሞት ሓላፍነት ዝወስድ ንሱ ምዃኑ ብተደጋጋሚ ይነግሮ። ብንዴት እውን ቅድሚ ናይ ቶማስ ሬሳ ኣብ ሓመድ ምእታዩ ነቲ ቦምብ በዓል ሞያ ኣልሽካ ርኸቦ ኢሉ ይነግሮ። በቲ ወገን ሬይ ሜይ ብሓቂ ዝሞተት መሲልዎ ኣመና ይሓዝን። እቲ ምሸት እውን ናብ መደቀሲ ክፍላ ይኸይድ እሞ ናይ ስድራኣ ፎቶ ዘለዎ ሃብል ሒዙ ይወጽእ። እቲ ወገን ኔት ሜይ ከም ዝጠፍአት ምስ ኣስተውዓለ ከም ዝሞተት ተምሲሉ ዜና ይሰርሕ። ምኽንያቱ እንድሕር ደኣ ከም ዝሞተት ኣሚኑ ሬይ ይፎትያ ስለ ዝነበረ ብሓዘን ተጎዲኡ ናብቲ ቀብሪ ክመጽእ እዩ። እቲ ንግሆ እውን ሬይ ንገዝኡ ክምለስ እንከሎ ኣብ ኮምፒተሩ ካብ ሓድሽ ከስርሖ ዝደሊ ሰብ መልእኽቲ ተጻሒፍዎ ይጸንሕ። ሬይ ገለ ችግር ከም ዘሎ እናተረድኦ ስለ ዝመጸ ሓንቲ ካብቶም መልእኽትታት ይምልስ። ድሕሪኡ እውን እቶም ዝደወለሉ ሰባት ፖላዊስን ናይ ኔት ግሩፕን ምዃኑ ይፈልጥ። ብናይ ኔት ተግባር ብጣዕሚ ተናዲዱ ዝነበረ ሬይ እውን ብዘይ ምሕረት ብተደጋጋሚ ይጸርፎ። ኔት ብሬይ ዓብዪ ቅንኣት ስለ ዝነበሮን ናይ ቀደም ጥፍኣቱ ብጣዕሚ የቐንዝዮን ስለ ዝነበረ ብዘይ ምቁራጽ ይጻረፎ። ሬይ ንኔት እናተጻረፍካ ምጽናሕ ዋላ ብዙሕ የዘናግዓዮ ደኣ እምበር እንድሕር ደኣ በዚ ቀጺሉ እቶም ፖላዊስ ካበይ ከም ዝድውለሎም ሎ ክፈልጡ እዮም። ቀልጢፉ ክዓጽው እውን ነይርዎ። ድሕሪ እዚ ሬይ ብጣዕሚ ተረቢሹ ናበይ ክኸይድ ከም ዘለዎ ኣይፈልጥን። ንሜይ ሃንደበት ይናፍቓ ስለ ዝነበረ እውን ናብቲ ቀብራ ዝካየደሉ ዝነበረ ቤተ ክርስቲያን ይኸይድ። ናብቲ ሳንዱቕ ክቐርብ እንከሎ ግን እታ ዝሞተት ሜይ ዘይኮነትስ ሓንቲ ዓባይ ሰበይቲ እያ ነይራ። ተደናጊጹ ክሓስብ እናሞከረ እንከሎ ግን እቲ ናይ ቤተ ክርስቲያን ማዕጾ ይኽፈት እሞ ሜይ ቀስ ኢላ ትኣቲ። ሬይ ብዙሕ ስምዒታት ስዒርዎ ቀልጢፉ ናብ ሓደ ጸግዒ ይወስዳ እሞ ዝኾነ ማይክሮፎን ኮነ መሳርሒ ከም ዘይተገጠማ ምስ ኣረጋገጸ ንምንታይ ከምኡ ከም ዝገበረት ይሓታ። ግን ንሳ ከይመለሰትሉ ናብ ሓደ ሆቴል ይኸዱ እሞ እቲ ዝምነይዎ ነበሩ ግዜ የሕልፉ። ኣብ ተመሳሳሊ ሰዓት ኔትን እቶም ፖላዊስን ናብቲ ቀብሪ ዝካየደሉ ነበረ ቦታ ይመጹ። ኔት እውን ሽጉጥ ኣውጺኡ ነቲ ቀሺ ኣፈራሪሑ እቲ ሳንዱቕ ንክኸፍቶ የገድዶ። ሜይ ብህይወት ከም ዘላ እውን ኣብቲ ሰዓት እሱ ይፈልጥ። ናብታ ሆቴል ክንምለስ እንከለና ሜይ ሞታ ዘምሰለትሉ ምኽንያት ካብ ኔትን ካብቶም ካልኦት ማፍያታትን ንምሕባእ ምዃኑ ንሬይ ተረድኦ። ኣብቲ ቦምብ ዝተፈንጀረሉ ሰዓት ሆስፒታል ክትውሰድ እንከላ መታወቅያ ናብታ ዝሞተት ሰበይቲ ቦርሳ ስለ ዘእተየቶ ዝሞተት ንሳ ተገይሩ እዩ ተሓሲቡ ነይሩ። በቲ ወገን ኔት ናይ ገበንን ናይ ፖሊስን ሓይሉ ተጠቒሙ ነቶም ክልተ ሰባት ብኩሉ ገጽ ይእልሾም ኣሎ። ኣብ ምንታይ ሆቴል ከም ዝጸንሑ ኣለዉ እውን እንከይደንጉየ ይፈልጥ። በቲ ወገን ሬይ ካብ ሻወር ክወጽእ እንከሎ ሜይ ኣበይ ከም ዘላ ኣይፈልጥን። እታ ኣምና ሰበይቲ ኣይኮንኩን ዝብል መልእኽቲ ጽሒፋሉ እውን ሓዲጋቶ ከም ዝኸደት ይርድኦ። ካብቲ ሆቴል ንክትወጽእ ንእሽተይ ምስ ተረፋ ግን ኔትና ካልኦት ሰራሕተኛታቱ ይኸብዋ። ካብቲ ቦታ ምንም መውጽኢ ከም ዘይብላ ርግጸኛ ምስ ኮነት ንኔት ትእዘዞ ዘላ መሲላ ንሬይ ኣብ ላዕለዋይ ክፍሊ ከም ዘእሰረቶን ከይዶም ክሕዝዎ ከም ዝኽእሉን ትነግሮም። ኔት ስቕ ኢሉ እናሰምዐ ድሕሪ ምጽናሕ ነቶም ካልኦት ጋርድታቱ ንሜይ ንክወስድዋ ይእዝዞም እሞ ንሬይ ክእልሽ ናብቲ ሊፍት ይስቀል። ሜይ ግን እንድሕር ደኣ ንሬይ ረኺብዎ ቀልጢፉ ከም ዝቐትላ ርግጸኛ ስለ ዝነበረት ሽንቲ ቤት ክትጥቀም ከም ዝደለየት ናብ ሓደ ክፍሊ ትኣቱ እሞ ናይ ሰብ ስልኪ መንጢላ ንሬይ ትድውለሉ። ኔት ምስ ብዙሓት ሰባት ከም ዝመጹ ኣለዋ ተረድአቶ ሬይ ኮነ ኢላ ናብኡ ዘምጸቶ ኮይኑ ስለ ዝተሰምዖ ብጣዕሚ ይናደድ። እቲ ስልኪ ዓጽዩ እውን ካብቲ ቦታ ቅድሚ ምምላጡ ነቶም ዝመጹ ኣለዉ ሰባት ዝኸውን መፈንጠር ምድላይ ይጅመር። እንከይደንጎዩ እውን ኔትን ሰራሕተኛታቱን ናብቲ ክፍሊ ይመጹ። ምንም መጻወድያ ንኸየልዕሉ ተጠንቂቖም እዮም ዝንቀሳቐሱ ነይሮም። ግን ናይ ሬይ ቦምብታት ልዕሊ መጠን ወሰንትን ከበድትን እዮም ነይሮም። ሃንደበት እቲ ዝተደዊሉሎም ነበረ ስልኪ ክዓጽዎ እንከሎ እውን እቲ ክፍሊ ብምሉኡ ይፍንጀር እሞ እቲ ዝነብሩሉ ኣፓርታማ ጸዲፉ ናብቲ ባሕሪ ይኣቲ። በቲ ወገን ሬይ ካብቲ ዝነብረሉ ክፍሊ ኣምሊጡ ክሽነ ይኣቲ። እቲ መብራህቲ ኣጥፊኡ ዝተወሰኑ ጋርድታት ይጸንሕዎ እሞ ቀጥቂጡ ንሓደ ናብ ዝፈልሕ ነበረ ማይ ኣእትይዎ ይሃድም። ኔት ብሕርቃን ተመሊኡ ካብቲ ሆቴል ማንም ሰብ ከም ዘይኣትን ከም ዘይወጽን ንኽዕጸ ይእዝዝ። ግን ሬይ ናይ ቦምብ በዓል ሞያ ጥራይ ኣይነበረን። ከቢድ ናይ ቃልሲ ብቕዓት እውን ኣለዎ። ንዝጸንሕዎ ጋርድታት ሓደ ብሓደ እናቐጥቀጠ እውን ካብቲ ሆቴል እንከይተቸገረ ይወጽእ። ኔት ሬይ ኣምሊጥዎ ስለ ዝኸደ ጆ ንኸይኹረየሉ ፈሪሑ ንማይ ሒዝዋ ይኸይድ። ሜይ እውን ምንም እንከይመሰላ ናይ ወለዳ ሽም ንጆ ትነግሮ። ጆ እውን ቅድሚ 20 ገለን ዓመት ወለዳ ከም ዝቐተለላ የስታውስ። ግን እዚ ምንም ኣየናስሖን። ኣብ ክንድኡ ንሜይ ኣነ እየ እቲ ትእዛዝ ዝሃብኩ፣ ንምንታይ ወደይ ትምንጥልኒ ኢሉ ይኹርየላ። ቁጥዕኡ ወዲኡ ንሜይ ክቐትላ እናተዳለየ እንከሎ ግን ኔት ሕጂ እውን ዋጋ ከም ዘለዋን ንሬይ ንምእላሽ ክጥቀሙላ ከም ዝኽእሉን ነጊሩ ንኸጽንሓ ይሓቶ። ናይ ጆ ፍቓድ ምስ ረኸበ ኔት ንሜይ ሒዝዋ ካብቲ ገዛ ይወጽእ እሞ ቀልጢፋ ንሬይ ንኽድውለሉን ናብ ሓደ ኣኼባ ንኽትጽውዖን ይሓታ። ሜይ እምቢ እንድሕር ኢላ ቀትላ ስለ ዝኾነ እናፈርሐት ናብ ሬይ ትድውል። ሬይ ዋላ ብጣዕሚ እናተጠራጠራ እቲ ጉዳይ ወሳኒ ምዃኑን ቀልጢፉ ንኽመጽእ ብተደጋጋሚ ትሓቶ። ክልቲኦም እናውግዑ ኔት ኣብ ጎና ደው ኢሉ ዋላ እናሰምዐ ክልቲኦም ዝደራደድኡሉ ፍልይ ዝበለ ኮድ ከም ዘለዎም ምንም ኣይፈለጠን። ኣብ ሓደ ቦታ ንኽራኸቡ ዋላ ፍቓደኛ ዋላ ይኹን ደኣ እምበር ሬይ ኔት ተሒዙ የገድዳ ከም ዘሎ ርግጸኛ እዩ ነይሩ። ኔት ሓሳቡ ዝተሳኽዐሉ መሲልዎ ብዙሓት ፖላዊስ ኣምጺኡ ብደንቢ ንክኽበብ ይገብሮ። ሬይ ግን ናብቲ ቦታ ፖላዊስ ከም ዝመጹ ርግጸኛ ስለ ዝነበረ ቁጽሩ ዘይፍለጥ ብዙሕ ቦምብታት የዳልዩ። እቶም ወታደራት ንኸጥቅዑ እናተዳለዩ እንከለዉ እውን እዝን በትን ሃንደበት ኩሉ ነገር ምፍንጃር ይጅምር። ኣብ መንጎኡ ግን ሬይ ንሜይ ሒዝዋ ካብቲ ቦታ ብጀልባ የምልጥ እሞ ሒዝዋ ንገፍቱ ዝሕብአሉ ገዛ ይኸይድ። ኔት መማረፂ ስለ ዘይነበሮ ናይ ሬይ ኩሎም ዝተደወሉ ስልክታት ብድሕሪት ዘሎ ድምፅታት ምፅራይ ይጅምር። እንታይ ዓይነት ባቡር ይሓልፍ ኣሎ፣ እንታይ ዓይነት ሰባት ይዛረቡ ኣለዉ፣ መኪና እኒዋ ዶ የለዋን ወይስ ናይ ባሕሪ ድምፂ እኒሄ ዶ የለን ዝብል ነገራት። እቲ ዝቕጽል ንግሆ እውን ኣብቲ ዝጠርጠሮ ቦታ ብዙሓት ፖላዊስ ሒዙ ይኸይድ። ኣብ ተመሳሳሊ ሰዓት ሬይ ኣብ ዓራቱ ኮይኑ ሜይ ንኽትከይድ እናተዳለየት ትሪኣ። ዘይትጸንሕ ኢሉ ክሓታ እንከሎ እውን እቲ ሓደን ወሳኒን ጸላኢኣ ጆ ብህይወት ከም ዘሎን እንከይቀተለቶ ከም ተዕርፍን ትነግሮ። ሬይ ምእንቲ መጻኢኦም ክትብል ሕሉፋ ንኽትርስዕ ይልምና፣ ግን ሜይ ፍቓደኛ ኣይነበረትን። ግን ዘረብኦም እንከይወድኡ ናይ ፖላዊስ መኻይን ነቲ ገዝኦም እናኸበብዎ ይሰምዑ እሞ ቀልጢፎም ይትስኡ። ሬይ ኣብቲ ገዛ ዘጽመዶ ኩሎም ዓይነት ቦምብታት ወሊዑ ዝኣተየ ንኽመውት ድልው ከም ዝኾነ የረድእ። ቦምብታት ፍንዳእ ክጅምሩ እንከለዉ ሬይ ንሜይ ሒዝዋ ከምልጥ ይሞክር። ኔት ግን ናይ ሬይ ኣሰራርሓን ምንቅስቓስን ብደንቢ ገይሩ ስለ ዘጽንዖ ብሓደ መንደቕ ኣፍሪሱ ይኣቱ እሞ ሽጉጥ ይጥቁመሎም። ከምልጡ ክፍትኑ እንከለዉ እውን ኔት ንሜይ ዝሃብክዋ ናይ ሽጋራ ሰፈር ኣላ፣ ኣብ ውሽጡ እውን ሓያል ቦምብ ኣሎ፣ ድሕር ተንቀሳቒስኩም ንኽልተኹም እያ ክትቀትለኩም ኢሉ ንኸይንቀሳቐሱ ይነግሮም። ሬይና ኔት መምለጢ ቦታ ስኢኖም እታ ሽጋራ ዝሓዘት ቦምብ ተተኪሞም ጠጠው ኢሎም ይሰምዕዎ። ኔት እውን ብኹርዓት ብንጉራን ተዛረበ ኣብቲ ክፍሊ እናተንቀሳቐሰ እንከሎ እንከይፈለጠ ናይ ሬይ ቦምብ ይረግጽ እሞ ተፍንጂራ ትቐትሎ። ኣብቲ ገዛ ዘለዉ ቦምብታት ሙሉእ ንሙሉእ ንኽፍንጀሩ 30 ሰከንድ ጥራሕ ይቐሪቦም እኒሀ። ቀልጢፎም ንኽወፁ እውን ሬይ እታ ቦምብ ቀልጢፉ ይቕበላ እሞ ናብ ሓደ ገጽ ደርብዩ ብማእገራ ሒዝዋ እናጎየ ካብቲ ገዛ ይሃድም። ድሕሪ ሒደት መዓልታት ሬይ እታ ናይ ሜይ ናይ ስድራኣ ፎቶ ዘለታ ሃብል ብፖስታ ገይሩ ምስ ቦምብ ኣጣቢቑ ናብ ሬይ ይሰደሉ። እቲ ቦምብ ተፈንጂሩ ነቲ ገዛ ሙሉእ የልዕሎ እሞ ጆ መንጎ ይመውት። ሜይ ርሕቕ ኢላ እቲ ቦምብ እናተፈንደአ ክትሰምዕ እንከላ ዕላማኣ ከም ዝተወደአ ትፈልጥ። ሬይን ናብ ዝሽፍራ ነበረ መኪና ተሰቒላ እናኸደት እናረኣናያ እውን ፊልምና ይውዳእ። ፈቲኹምዎ ትኾኑ ተስፋ ይገብር። ንቻናልና ሓደሽቲ ኮይንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፉ። ንዝቕጽሉ ቪድዮታት ጋቢዘኩም ክኸይድ ሰናይ ጻንሒት።